ኣብ ናይ ሎማዓንቲ ካብ ንሪኦም ቪድዮታት ማእኸል ድማ ኢትዮጵያ ወደ ቀይ ባህር የሚወስደውን የቶጎ ዋግጃሌ ድልድይን ድጋሚ ለመገንባት ትራምፕና ኢሳያስ አፈወርቂ ፍቅር ጀምረዋል። ህወሓት ንኢትዮጵያ መልሲ ሂቡ። መንግስቲ ኣሜሪካ ምስ ኤርትራ ጽምዶን ርክባትን። ኣብ መንጎ ኤርትራን ኢትዮጵያን ዘሎ ወጥሪ ካብ ዞባዊ ዘይምርግጋእ ሓሊፉ ናብ ዓለም ለኻዊ ኣጀንዳ ኮይኑ ኣሎ። ኣሜሪካ ንእገዳ ኤርትራ ክተልዕሎ ምዃና ሮይተርስ ዝረኣዮ ናይ ውሽጢ ሰነድ መንግስቲ ኣሜሪካ። ኢሳያስ ኣፈወርቂ ነዶ ትግራይ ጨኪኑ ትግራዋይ ጨኪኑ ኣይፈልጥን። የኾነይ ትግራዋይ ኤርትራዊ ባዕለይ ክጸርፎ እምበር ኣምሓራይ ክጸርፎ ኣይደልን። ጽምዶ ኮይታ ጽምዶ ቀደም፣ እንታይ ደኣ ኮንካ ከም ሓድሽ ትግረም? እንተ ተባኣስና ንዕረቕ፣ ጽቡቕ ተስራሕና ኸኣ ንምረቕ። ነቲ ዘስገረና ተሪር ጸገም፣ ክልተ ኮንካስ ከም ሓደ ቅልጽም። ሰላምታ እዚ ናይ በይነይ ከይመስለካትኩም፣ ናይ ብርክት፣ ብርክት፣ ብርክት ዝበለ ሰብ ሰላምታ እዩ። ብዝኸኣልኩሞ ላይክ ምግባርኩም ከይዝንግዑ ይብለኩም። ብዝተረፈ ግዜ ከወዳእኩ ላብ ቪድዮታት ክስግረኩም፣ ሰናይ ጻንሒት ክኾነልኩም ተመን። ሰላም፣ ሰላም ከዓኒ የውርደልና። ሰላም። እወነ፣ ዓለም ብዓለሙ ሰላም የውርደልና። ሃገርና ሰላም እንተኾይና ዓለም ብዓለሙ ንሕና እውን ንቐስን። ንሕና ንቐስን፣ መንእሰይ ይቐስን፣ ኣዴታት ንቐስን፣ ኣቦታት ይቐስኑ። እግዚኣብሔር ኣምላኽ ብዓለም ብዓለሙ ምሕረት ኣውርደልና። ኣሜን፣ ኣሜን። ህወሓት ንኢትዮጵያ መልሲ ሂቡ። ቤት ጽሕፈት ህወሓት ሎሚ 28 ሚያዝያ 2018 ዓመተ ምህረት ኣብ ዘውፅኦ መግለጺ፣ ሚኒስተር ጉዳያት ወጻኢ ኢትዮጵያ ዘቕረቦ ክሲ ነጺጉ ኣሎ። እቲ ክሲ ህወሓት ምስ መንግስቲ ሱዳን ብምትሕብባር ነቲ ዞባ ይህውኽ ኣሎ ዝብል እዩ ነይሩ። ህወሓት ነዚ ክሲ እዚ መሰረት ዘይብሉን ኣቓልቦ ንምጥምዛዝ ዝካየድ ዘሎ ናይ ሓሶት ሓበሬታ ክብል ገሊጽዎ እዩ። ብተወሳኺ ህዝብን መንግስትን ሱዳን ኣብ እዋን ኩናት ንተፈናቐልቲ ትግራይ ሰብኣዊ ሓገዝ ከም ዝገበሮ ብምዝኽኻር፣ እዚ ሰብኣዊ ተግባር እዚ ንፖለቲካዊ ረብሓ ተባሂሉ ክጥምዘዝ የብሉን ኢሉ እዩ። ብዛዕባ ውዕሊ ፕሪቶርያ ብዝምልከት ድማ ህወሓት ተፈናቐልቲ፣ ብፍላይ ድማ ተፈናቐልቲ ምዕራብ ትግራይ ብሰላም ናብ መረበቶም ክምለሱ ቅሩብ ምዃኑ ኣረጋጊጹ እዩ። ኣብ መወዳእታ ድማ ሰላም ብፕሮፓጋንዳ ዘይኮነስ ብሓላፍነትን ብዘተን ጥራሕ ከም ዝመጽእ ብምግላጽ፣ ማሕበረሰብ ዓለም ነቲ መስርሕ ክድግፍ ድማ ጸዊዑ ኣሎ። የኾነይ ትግራዋይ ኤርትራዊ ባዕለይ ክጸርፎ እምበር ኣምሓራይ ክጸርፎ ኣይደልን። እዚኣ ንዘለኣለም ዘይትከሓድ። ጽባሕ ንግሆ ጦርነት ተተላዒላ ኤርትራዊ ይብደል ደሞ ተጋሩ ሰላም ረኺብኩም ኮፍ በሉ ተንባል ኣነ ምስ ኸይደ ይፍውቃዕ። ትኽክል እያ እዚኣ። ምኽንያቱ ጠሱ ዘእተዩ መጀመርያ ጠሱ ኣእትዩ ናባና ኣእትዮም ቦ፣ ጠሱ ኣእትዮም ቦ ናባና ምሳና ክበኣስ ገይርዎምሲ ሕዚ ከዓ ወይኖም ክጭፍጨፉ ኣነ ዝሓለፍክዋ ጸገም ኤርትራዊ ክረኽባ ኣይደልን። ይብለክ ኣለኹ እኮ ኣነ እዚኣ ስጋት ዝፈትዎ ወደይ ዓደይ ትምለሰኒ። ኤርትራዊ ብኣምሓራይ ክጭፍጨፍ ኣይደልን እየ። ኣምሓሩ ብጣዕሚ እየ ዝጸልእ ኣነ ለ። ከምቲ ሰብ ዝጸልኡና ኣነ ብጣዕሚ እየ ዝጸልእ። እዚኣ ከዓሲ ቤታየ ከዓሲ ሓፍተይ ባዕለይ ክጸርፋ ደኣ እምበር ማንም ክጸርፋ ኣይደልን እየ። ዜዱ ክትጽረፈኒ ኣይደልን። ቅድሚ ሕጂ እውነይ ዓኮይ ኣፈወርቂ፣ ኢሳያስ ኣፈወርቂ መሕለፊ ስኢኑ ገለንታት ገለ እምበር ተረዲእኪ፣ ነዶ ትግራይ ጨኪኑ ትግራዋይ ጨኪኑ ኣይፈልጥን እዩ። ጸገም ዝነበሮ ምስ ካልኦት እዩ ነይርዎ። ኣኮይ ቁመና ኢኻ ንዓይ ክትፈልጦ እዩ ዝግባኣኪ። ካልኣይ መዓልቲ ኣብዛ ገዛ ከይደግማ ኣለኹ። ኣኮይ ቁመና ይብለኪ ኣለኹ። ኣነ ክምሕለልኪ ይኽእል እየ። ኣኮይ ቁመና። ኢትዮጵያ ወደ ቀይ ባህር በጉልበት ለመውጣት የምታደርገውን ጥረት አሜሪካ እንደማትደግፍና እንዲሁም ኤርትራ ላይ ጥላቸው የነበራቸው ማዕቀቦች ልታነሳ እንደሆነ ማርቲን ፖል ከዋሽንግተን ዲሲ ያገኘኋቸው ባላቸው ዶክመንቶች በኤክስ ገጹ ላይ መናገር ችሏል። ስለዚህ ጉዳይ ምን ትላላችሁ? ዘንድሮ ጉድ ነው የምንሰማው ጋይስ። ኢሳያስ አፈወርቂን ከዶናልድ ትራምፕ ጋር ሊያጨባብጡ የሚችሉ መረጃዎች እጄ ገብተዋል ሲል ሮይተርስ በትናንትናው ዕለት እየዘገበ ይገኛል። ይህም ሁኔታ በርካቶችን እያነጋገረ ነው የሚገኘው። ምክንያቱም ደግሞ አሜሪካ ለዓመታት በኤርትራ ላይ ጥላ የነበረችውን የተለያዩ ማዕቀቦች ማለት ነው ልታነሳ መሆኑ ነው በዚህ ሰዓት እየተዘገበ የሚገኘው። ይህም ሁኔታ እንግዲህ የመካከለኛው ምስራቅ ጦርነት ከተጀመረ በኋላ የሆርሙዝ ሰርጥ መዘጋት እንቅልፍ የነሳቸው ዶናልድ ትራምፕም እንግዲህ ቀይ ባህር እንዲሁም ደግሞ በአካባቢው ላይ ያሉትን ወደቦች ለመቆጣጠር እንዲሁም ደግሞ የበላይነታቸውን ለማረጋገጥ ያስችላቸው ዘንድ ነው ከኤርትራ ጋር ስምምነት እንዲሁም ደግሞ የማዕቀቡን ለማንሳት ውሳኔን ለማሳለፍ ዝግጅት ማጠናቀቃቸው እየተነገረ የሚገኘው። ይህም ሁኔታ እንግዲህ በርካቶችን እያነጋገረ ይገኛል። በዋናነትም ከኢትዮጵያ ጋር ወደ ጦርነት ትገባለች ተብላ ስትጠበቅ የነበረችው ኤርትራም እንግዲህ ወደ ጦርነቱ እንዳትገባ እንዲሁም ደግሞ ኢትዮጵያ ማለት ነው። ከኤርትራ ጋር ወደ ጦርነቱ እንዳትገባ ዶናልድ ትራምፕ መልእክት ያስተላልፋሉ ተብሎ እንደሚጠበቅ ጭምር ነው እየተነገረ የሚገኘው። ይህም ሁኔታ እንግዲህ እንደሚታወቀውም ኢትዮጵያ በቀይ ባህር ላይ ማለት ነው ታሪካዊ የባለቤትነት እንዲሁም ደግሞ የባህር በር ይገባኛል ጥያቄ ካነሳችባቸውና ከኤርትራ ጋር በዲፕሎማሲያዊ መንገድ ይህን ጉዳይ ለመፍታት እንግዲህ በተለያዩ አጋጣሚዎች ጥረት ስታደርግ እንደነበረ የምናስታውሰው ነገር ነው። ምናልባትም ይህ ዲፕሎማሲያዊ የሆነ ድርድር የማይሳካ ከሆነ በጦርነትም ቢሆን የቀይ ባህርን እናስመልሳለን የሚሉ መረጃዎች ከተዘዋወሩ በኋላም ኤርትራ ከፍተኛ ስጋት ላይ እንደሆነች የሚታወቅ ቢሆንም በአሁን ሰዓት ግን አሜሪካ ማለት ነው ለኤርትራ እርዳታ ልታደርግ ትችላለች፣ በተለይም ደግሞ ማዕቀቦችን ልታነሳ ትችላለች የሚለው መረጃ በርካቶችን እያነጋገረ ይገኛል። በዚህ ጉዳይ ላይ አዳዲስ መረጃዎችን የማገኝ ከሆነ አጋራችኋለሁ። ኣብ መንጎ ኤርትራን ኢትዮጵያን ዘሎ ወጥሪ ካብ ዞባዊ ዘይምርግጋእ ሓሊፉ ናብ ዓለም ለኻዊ ኣጀንዳ ኮይኑ ኣሎ። ኣሜሪካ ንመንግስቲ ኤርትራን ኢትዮጵያን መተሓሳሰቢ ከም ዝሃበቶም ምምሕዳር መንግስቲ ትራምፕ ገሊጹ። ኢትዮጵያ ብሓይሊ ወደብ ንምርካብ ንእትገብሮ ጻዕሪ ብመንግስቲ ኣሜሪካ ተቐባልነት ከም ዘይብሉ ሰነዳት ትራምፕ የመልክቱ። ኣብቲ ብሮይተርስ ዝወፀ መግለጺ፣ ኣሜሪካ ኣብ ልዕሊ እታ ኣብ ቁልፊ ቀይሕ ባሕሪ እትርከብ ኤርትራ ተነቢሩ ዝጸንሐ ማዕቀብ ከተልዕል ምዃና ኣብ ዝሓለፈ ሰሙን ከም ዝገለጸት ዝፍለጥ ኮይኑ፣ ኣሜሪካ ምስ ኤርትራ ዘለዋ ዝምድና ከተመሓይሽ ምዃናን እቲ ትማሊ 5 ግንቦት ዝወፀ መግለጺ ሮይተርስ የመልክት። እዚ ከምዚ ኢሉ እንከሎ፣ ጎረቤት ሃገር ኢትዮጵያ ምስ ኤርትራ ኲናት ንኸይትኸፍት ዝዓለመ ምዃኑ ተንተንቲ ፖለቲካ ከም ዝገልጹ ሮይተርስ ወሲኹ የረድእ። ኣሜሪካ ምስ ኢራን እትገብሮ ዘላ ኲናት ወሽመጥ ሆርሙዝ ብምዕጻው ካብ ኤስያ ናብ ማእከላይ ባሕሪ ማለት ሜዲተራንያን ሲ ዝግበር ናይ ባሕሪ ንግዲ ብቀይሕ ባሕሪ ስለ ዝሓልፍ፣ ኣሜሪካ ኣብ ልዕሊ ኤርትራ ዘንበረቶም ማዕቀባት ከተልዕል ምውሳና፣ ኢትዮጵያ ወደብ ንምርካብ ኢላ ኣብ ልዕሊ ኤርትራ ትወስዶ ዝኾነ ይኹን ስጉምቲ ተቐባልነት ከም ዘይብሉ ከም ዘይትድግፍን መልእኽቲ ዘመሓላለፈት ምዃና ኣብ ኣፍሪቃ ዘለዉ ዲፕሎማሰኛታት ብምውካስ ሮይተርስ ገሊጹ ኣሎ። ወሲኹ መንግስቲ ኣሜሪካ ዝኾነ ይኹን ብሓይሊ ባሕሪ ንምርካብ ዝግበር ጎንፂ ኣትሪርና ከም እንቃወም ንመንግስቲ ኢትዮጵያ ብተደጋጋሚ ኣፍሊጥና ኢና ይብል ካብ ውሽጣዊ ሰነዳት ኣሜሪካ ዝወፀ መግለጺ። ብተወሳኺ ኣብ መንጎ ኤርትራን ኢትዮጵያን ብውሽጣዊ ዘይምርግጋእ ዝተላዕለ እንተ ደኣ ሃልዩ እውን መተሓሳሰቢ ከም ዝተዋህቦም ወሲኹ ይገልጽ። ኤርትራ ኣብ ኲናት ሕድሕድ ኢትዮጵያ ኣብ ዝተኻየደ ውግእ ኤርትራ ምስታፋ ምምሕዳር ባይደን ኣብ ፖለቲካውያን ሰበስልጣንን ጀነራላትን ኤርትራ ማዕቀብ ከም ዝገበረ ዝፍለጥ ኮይኑ፣ ብዶናልድ ትራምፕ ኣብ ኤርትራ ክለዓል ዝበሃል ዘሎ ማዕቀብ ግን ኣየናይ ምዃኑን መዓስ ምዃኑን ክሳብ ሕጂ ዝተፈልጠ ነገር የለን። ቀዳማይ ንሪኦ ኣገዳሲ ዛዕባ ምስ እንፍልም ብቐጥታ ምስ ሃገርና ኤርትራ ዝተተሓዘ ኮይኑ፣ መርበብ ሓበሬታ ሮይተርስ ትማሊ ኣማስዩ ንሃገርና ኤርትራ ዝምልከት ኣገዳሲ ጸብጻብን ዜናን ኣውፂኡን ዘርጊሑን ይርከብ ኣሎ። ብመሰረት እዚ ተዘርጊሑ ዝርከብ ዘሎ ዜናን ጸብጻባትን መንግስቲ ኣሜሪካ ኣብ ልዕሊ ኤርትራ ተነቢሩ ዝርከብ ዘሎ እገዳታት ሙሉእ ብሙሉእ ክኣልዮ ከም ዝወሰነ እኹል ጭብጥታትን ዶክመንታትን ከም ዘለዎ እዩ ሮይተርስ ኣብ ጸብጻባቱ ገሊጹን ጠቒሱን ዝርከብ ዘሎ። ካብዚ ዝሓለፈ ቅንያት ጀሚሩ መንግስቲ ኣሜሪካ ምስ ኤርትራ ጽምዶን ርክባትን ክፈጥር ምዃኑ ኣብ ልዕሊ ኤርትራ ተነቢሩ ዝርከብ ዘሎ እገዳታት ምእላይ ነቲ መንገዲ ብቁርዒን ጥዑይን መንገዲ ንምጅማር ምንቅስቃሳት የካይድ ከም ዘሎ ጸብጻባት ክወፅእ ጸኒሕና ኣሎን። ሮይተርስ ዘርጊሕዎ ዝርከብ ዘሎ ሓበሬታ መንግስቲ ኣሜሪካን ፕሬዚደንት ናይቲ ሃገር ዶናልድ ትራምፕን ነዚ ውሳነታት ከም ዘጽደቐ እዩ ዝሕብር ዘሎ። እዚ ዜናታት ንሃገርና ኤርትራን ንዓና ንኤርትራውያንን ዓበይትን ዘሐጉስ ዜናታት ኮይኑ እዩ ዝርከብ። ኣብ ልዕሊ ሃገርና ኤርትራ ዝተነብረ እገዳን ማዕቀባትን ንህዝብን መንግስትን ኤርትራ ከቢድ ዋጋ ከኽፍሎም ጸኒሕና ኣሎን። መንግስቲ ኤርትራ ኣብ ዝተፈላለዩ ኣጋጣሚታት ከይሰልከየ ኣብ ልዕሊ ኤርትራ ዝተነብረ እገዳታት ንኽለዓል ሓያል ጻውዒታት ከቕርብን ከስምዕን ጸኒሕና ኣሎ። መንግስቲ ኣሜሪካ ኣብ ልዕሊ ኤርትራ ተነቢሩ ዝርከብ ዘሎ እገዳታት ብኸምዚ ዓይነት መንገዲ እንተ ደኣ ኣልዒልዎ ኣብ መንጎ ኤርትራን ኣሜሪካን ተፈጢሩ ዝርከብ ዘሎ ጽምዶን ርክባትን ኣብ ዝሓፀረ እዋናት ናብ ካልእ ደረጃታት ክሰጋገር ክንከታተሎን ክንዕዘቦን ኢና። ክቡራት ተኸታተልቲ ፈንቅል ኤሪ ሜድያ፣ ሮይተርስ ነዚ ዜናን ጸብጻባትን ድሕሪ ምዝርግሖ ዝተፈላለዩ ዓበይቲ መራኸቢታት ዓለም ምስ ዞባ ቀርኒ ኣፍሪቃ ቅርበት ዘለዎም ወገናት መንግስቲ ኣሜሪካ ኣብ ልዕሊ ኤርትራ ኣንቢርዎ ዝርከብ ዘሎ እገዳታት ሙሉእ ብሙሉእ እንተ ደኣ ኣልይዎ ንኤርትራ ረብሓታቱ እንታይ ይመስል ሰለስተ ዓበይቲ ነጥብታት ኣቕሪቦም ይርከቡ ኣለዉ። እቲ ቀዳማይ ናብ ዓለም ለኻዊ ፊናንሳዊ ስርዓት ምጽምባር፣ ኤርትራ ካብ ዓለም ለኻዊ ፊናንሳዊ ስርዓት ሙሉእ ብሙሉእ ምእላያን ምእገዳን ነቲ ሃገር ዓበይቲ ሓደጋታት ኮይኑ ከም ዝጸንሐ፣ ኤርትራ ካብ ደገ ንብረት ክተእቱን ሰደድ ትገብሮን በዚ መሓንቆታት እዚ ተዛሒዙ ከም ዝጸንሐ፣ እዚ እገዳታት ምልዓል ንኤርትራ ናብ ዓለም ለኻዊ ፊናንሳዊ ስርዓት ናጽነት ስለ ዝህባ፣ እዚ ሃገር ኣብ ከምዚ ዓይነት ነገራት ዝተፈላለየ ምንቅስቃሳት ክተካይድ ትኽእል እያ ዝብል ሓደ ካብቲ ቀሪቡ ዝርከብ ዘሎ ነጥብታት እዩ። እቲ ካልኣይ ዕብየት ኣብ ንግድን ወፍርን ክኸውን እንከሎ፣ ኤርትራ እዚ እገዳ እንተ ደኣ ተላዒሉላ ዓበይቲ ወፈርቲ ናይ ወጻኢ ሃገራት ኩባንያታት ናብ ኤርትራ ብምእታው ዘድሊ ወፍርታት ከካይዱ ምዃኖም እቲ ካልኣይ ተጠቒሱ ዝርከብ ዘሎ ዓቢ ነጥቢ እዩ። እቲ ሳልሳይ ካብ ደገ ዝኣቱ ወሳኒ ንብረት ናጽነት ምርካብ። ሃገርና ኤርትራ ዘድልያ ንብረት ካብ ወጻኢ ሃገራት ከይተእቱ ኣብ ልዕሊኣ ማዕቀባት ተነቢሩ እዩ ጸኒሑ። እዚ እንተተኣልዩ መንግስቲ ኤርትራ ብናጽነትን ብዘይገደብን ናብ ውሽጢ ሃገር ዘድልዮ ነገራት ከእቱ ናጽነት ክረክብ እዩ። እዚ ሰለስተ ነገራት ንሃገርና ኤርትራ ሓደ ካብቲ እዚ እገዳ ምልዓል ዝፈጥረላ ዓበይቲ ዓበይቲ ዕድላት ኮይኑ እዩ ዝርከብ። መንግስቲ ኤርትራ ኣብ ልዕሊ እገዳን ካልእ መሓንቆታትን ተነቢሩ፣ ብፍሉይ ከኣ ንኤርትራ ካብቲ ዓለም ለኻዊ ፊናንሳዊ ስርዓት ብምእላይ ቁጠባ ከይዓብን ንድሕሪት ክትምለስን ፈተነታት ክካየድ ጸኒሑን ኣሎን። ስለዚ እዚ እገዳታት ምልዓል ንሃገርና ኤርትራ ክሳብ ክንድዚ ዓበይቲ ዓበይቲ ዕድላት ዝፈጥር እዩ ክኸውን። ክቡራት ተኸታተልቲ፣ ኣብ መወዳእታ እዚ ናይ ኣሜሪካን ናይ ኤርትራን ርክባት ንኢትዮጵያ ብኸመይ ዓይነት መንገዲ ክጸልዋ እዩ ዝብል ካልእ ኣብ መደምደምታ ሓደ ጽሑፍ ሰፊሩ ይርከብ ኣሎ። ብመሰረት እዚ ቀሪቡ ዝርከብ ዘሎ ትንታነታት፣ ኤርትራን ኣሜሪካን ኣብ ከምዚ ዓይነት ጽምዶን ርክባትን ኣትየንን ተጸሚደንን ማለት ስርዓት ብልጽግናን ዕሸል መራሒ ናይቲ ሃገር ኣብይ ኣሕመድን ብሰበብ ባሕርን ኣፍደገ ባሕርን ናብ ወደብ ዓሰብ ዘካይዶ ዘሎ ምንቅስቃስ ሙሉእ ብሙሉእ ደው ኣቢሉ ኣቓልቦ ናብቲ ኣብ ዓመተ 2024 ምስ ሶማሊላንድ ዘካየዶ ውዕላትን ስምምዓትን ምምላስ ከም ዝኾነ፣ ድሕሪ ደጊም ኢትዮጵያ ንዓሰብ ዘይኮነስ ናብ ሶማልን ሶማሊላንድን ኣቓልቦ ክትገብር ምዃና እዩ ኣብ መወዳእታ ናይ ጸብጻባት ተጠቒሱ ዝርከብ። ስለዚ እዚ ዝፍጠር ከምዚ ዓይነት ጽምዶን ርክባትን ሓደ ነገር ዘነጽሮ እንተ ደኣ ሃልዩ፣ ኣሜሪካን ካልኦት ምዕራባውያን ሃገራትን ኣብ ኢትዮጵያ ተጸጊዐን ንኢትዮጵያ ከም መሳርሒ ብምጥቃም ኣብ ዞባ ቀርኒ ኣፍሪቃ ክፈጥሮ ዝደልያ ዝነበራ ዝተፈላለየ ጽልዋ ሙሉእ ብሙሉእ ኣኽቲሙ፣ እቲ ጽልዋ ናብ ኤርትራን ዓዲ ሃሎን ከተማ ኣስመራን ከም ዝተሰጋገረ ሙሉእ ብሙሉእ ተረጋጊጹ ይርከብ ኣሎ። ስርዓት ብልጽግናን ኮራኩሩን ኣኽላባቱን እዚ ተፈጢሩ ዝርከብ ዘሎ ከምዚ ዓይነት ጽምዶን ርክባትን ኣሰናቢድዎም ዝተፈላለየ ናይ ሃበስ ቀደስ ጽሑፋት ክዝርግሑ ንከታተልን ንዕዘብን ኣለና። እዚ ኣብ መንጎ ኤርትራን ኣሜሪካን ዝፍጠር ጽምዶን ርክባትን በየናይ መንገዲ ክቕጽል እዩ? ክንከታተሎን ክንዕዘቦን ኢና። ነቶም ኣብዚ ዝሓለፈ ቅንያት ኤርትራን ኣሜሪካን ጽምዶ ፈጢረን ብምባል ዝነብሑ ዝነበሩ ኮራኩርን ኣኽላባትን ሎቢስትን ጋዜጠኛታትን ናይ ምዕራባዊ ዓለም መመሊሱ ንዕብዳኖም ናብ ዝለዓለ ጠርዚ ዘበርኽ እዚ ምዕባለታት ፈጢሩ ይርከብ። ብሽም ምምላስ ውዙፍ መንግስቲ ትማሊ ፕሬዚዳንት መንግስቲ ክልል ትግራይ ኮይኑ ከም ዝተመዘዘ ዝተሓበረ ዶክተር ደብረጽዮን ገብረ ሚካኤል ምስ ፌደራል መንግስቲ ክደራደር ምዃኑ ተገሊጹ። ነዚ ናይ ድርድር ሓሳብ ድማ ዶክተር ደብረጽዮን ገብረ ሚካኤል እውን መረጋገጺ ሂብሉ ኣሎ። ፕሬዚዳንት ኣሜሪካ ትራምፕ ኣሜሪካ ብልዕሊ ኤርትራ ዘንበረቶ ማዕቐብ ክለዓል ምውሳኑ ተገሊጹ። ኣሜሪካ ንእገዳ ኤርትራ ክተልዕሎ ምዃና ክግለጽ ዝቐነየ ጭምጭምታ ሮይተርስ ዝረኣዮ ናይ ውሽጢ ሰነድ መንግስቲ ኣሜሪካ ከም ዘረጋገጹ ተፈሊጡ። ሱዳን፣ ዩናይትድ ዓረብ ኤሚራትን ኢትዮጵያን መጥቃዕቲ ድሮን ፈጺመናል ክትብል ድሕሪ ምኽሳሳ ተወሳኺ መጥቃዕቲ ድሮን ተፈጺምዋ። ሰላም ጥዕና በልና ቤተሰብ ኩሉ ሚድያ፣ ነዚ ሰዓት ዝሓዝናዮም ሓበሬታታት ብቐንዲ ቀንዲ ነጥብታት ፈሊምናዮም። ንሰናይ ምክትታልኩም ብኽብሪ ብምዕዳም ናብ ዝርዝሮም ኣቢልና። ብሽም ምምላስ ውዙፍ መንግስቲ ትማሊ ፕሬዚዳንት መንግስቲ ክልል ትግራይ ኮይኑ ከም ዝተመዘዘ ዝተሓበረ ዶክተር ደብረጽዮን ገብረ ሚካኤል ምስ ፌደራል መንግስቲ ክደራደር ምዃኑ ተገሊጹ። ነዚ ናይ ምድርዳር ሓሳብ ድማ ዶክተር ደብረጽዮን ገብረ ሚካኤል እውን መረጋገጺ ሂብሉ ኣሎ። መንግስቲ ትግራይን ውድብ ህወሓትን ምስ መንግስቲ ፌደራል ዘለዎም ጸገማት ብዘተ ንምፍታሕ ድልዋት እዮም ኢሉ ዶክተር ደብረጽዮን ገብረ ሚካኤል። ዶክተር ደብረጽዮን ገብረ ሚካኤል ሻድሻይ ዘመን ሻድሻይ ስሩዕ ጉባኤ ቤት ምኽሪ መንግስቲ ትግራይ ትማሊ ሚያዝያ 27 2018 ዓመተ ምህረት ንፍርቂ መዓልቲ ኣብ ዘሳለጦ ዋዕላ ብሓደ ተቃውሞ ክልተ ድምፂ ተዓቅቦ ብዓብላሊ ድምፂ ፕሬዚዳንት ገይሩ መሪፅዎ እዩ። ፕሬዚዳንት ኮይኑ ብምምራፁ ዘመስገነ ዶክተር ደብረጽዮን ገብረ ሚካኤል ንቤት ምኽሩ ብዘቕረቦ ለበዋ ካቢኔ ከጣይሹን ሓደሽቲ ሽመታት ክህብን ብዓብላላይ ድምፂ ደገፍ ረኺቡ እዩ። ስለዝኾነ እውን ዶክተር ደብረጽዮን ገብረ ሚካኤል ኣብ ዝቕፅሉ መዓልታት ሓድሽ ካቢኔ ከጣይሽን ሓደሽቲ ሽመኛታት ዕላዊ ክገብርን ትፅቢት ይግበረሉ። ዶክተር ደብረጽዮን ንቤት ምኽሩ ኣብ ዘስምዖ ዘረባ ውድቡን መንግስቱን ምስ ፌደራል መንግስቲ ዘለዎም ጸገም ብዘተ ንምፍታሕ ዘለዎ ድልውነት ገሊጹ እዩ። ህወሓት ሚያዝያ 7 2018 ዓመተ ምህረት ኣብ ከተማ ኣኽሱም ብዘካየዶ ጉባኤ ነባር ቤት ምኽርን መንግስትን ይመለስ ኢሉ ብዝወሰኖ መሰረት ዶክተር ደብረጽዮን ገብረ ሚካኤል ፕሬዚዳንት፣ ወይዘሮ ኪሮስ ሓጎስን ወይዘሮ ምሕረት በርሀን ኣፈ ጉባኤን ምክትልን ገይሩ ብምምራጽ ዛዚሙ እዩ። ብወገን ኣዲስ ኣበባ ብዛዕባ እቲ ብህወሓት ተወሲዱ ዘሎ ስጉምቲ ዛጊድ ዝተዋህበ ምላሽ የለን። እንተኾነ እዚ ናይ ትማሊ ስጉምቲ ነቲ ምስ ፌደራላዊ መንግስቲ ዝጸንሐ ወጥሪ ከግድዶ ትጽቢት ዝግበር ኮይኑ፣ ንውሳነ ህወሓት ክቃወምን ፕሬዚዳንት ግዝያዊ ምምሕዳር ትግራይ ኮይኑ ከገልግልን ዝጸንሐ ሌተናል ጀነራል ታደሰ ወረደ ብሶኒ ኣማስዩ ኣብ ፌስቡክ ኣብ ዘውፅኦ መግለጺ ህዝቢ ትግራይ ካሊእ ዙር ውድቀት ክስከም ኣይግባእን ክብል ኣጠንቂቑ ነይሩ እዩ። ሐዚ ዘለናሉ መድረኽ ኣብቲ ኣናፊ ሰላምን ኲናትን መንጎ ዘላ ኣዝያ ቀጣን መገዲ ሒዝና እንጻደፈሉ ከይተቐንጠጠ ዝጸንሐ ደመና ኲናት ክሰርብ ዝኽእለሉ ብቐሊሉ ናብ ኲናት ሸታሕ ኢልና ክንኣትወሉ ኣብ እንኽእል ኩነታት ኣለና ይብል እቲ ጀነራል። ብሰንኪ ምስ ህወሓት ዘጋጠሞ ተመሳሳሊ ወጥሪ ካብ መቐለ ናብ ኣዲስ ኣበባ ዝኸደ ፕሬዚዳንት ግዝያዊ ምምሕዳር ነበር ጌታቸው ረዳ ነዚ ናይ ህወሓት ስጉምቲ ጸወታ ቆልዑ ክብል ገሊጽዎ እዩ። ግብጺ ነቲ ወታደራዊ መንግስቲ ሱዳን ኣብ ልዕሊ ኢትዮጵያ ለቕረቡ ክሲ ዝድግፍ መግለጺ ኣውጺኣ። ወታደራዊ መንግስቲ ሱዳን ካብ መዕረፎ ነፈርቲ ባህር ዳር ኢትዮጵያ ለተወንጨፋ ሰብ ኣልቦ ነፈርቲ ባይራክተር ትማሊ ለኣህጉራዊ መዕረፎ ነፈርቲ ካርቱም ኣጥቂዐን ክብል መግለጺ ድሕሪ ምውጽኡ ሚኒስትር ጉዳያት ወጻኢ ግብጺ ነቲ መጥቃዕቲ ንኹንን ኢሉ። ሚኒስትር ጉዳያት ወጻኢ ግብጺ እቲ መጥቃዕቲ ብቕሉዕ ሉዓላውነት ሱዳን ድግህዝ ምዃኑ ድሕሪ ምባል ንሲቪላዊ ትሕተ ቅርጽን ድሕነት ህዝቢ ሱዳን ቀጥታ ሓደጋ እዩ ክብል ገሊጽዎ። ወታደራዊ መንግስቲ ሱዳን ብቐጥታን ብተዘዋዋርን ደገፍ ብምሃብ እትፍለጥ ግብጺ ኣብ ውሽጣዊ ጉዳያት ሱዳን ዝኾነ ዓይነት ናይ ወጻኢ ኢድ ብምትእትታው ክህሉ የብሉን በሃሊት እያ። ሓድነት፣ ሉዓላውነትን ግዛውነትን ሓድነትን ሱዳን ምኽባር ኣገዳሲ ምዃኑ ለስመረሉ ሚኒስትር ጉዳያት ወጻኢ ግብጺ ብመሰረት ኣህጉራዊ ሕግን መትከላት ቻርተር ሕቡራት ሃገራትን ሰናይ ጉርብትና ሙሉእ ብሙሉእ ክኽበር ጸዊዑ። ኣብ ልዕሊኣ ለቐረበ ክሲ ብመንገዲ ሚኒስትር ጉዳያት ወጻኢኣ ብዕሊ ነጺጋቶ። ሃሎ። ሃሎ፣ ሃሎ፣ ጀርመን ተጋዳላይ ከመይ ኢልካ ውዒልካ? ደሓን ዶ? ከመይ፣ ሰላም ዶ? ቀትሪ እዩ እኒሆ፣ ባኻትኩም ኣባና ለይቲ እዩ ዝኒሆ። ትማሊ ኣይቀረብካን ኔርካ፣ ያው ቢዚ ስለ ዝነበርካ ስራሕ እየ እነኹ ኢልካኒ። እንታይ እዩ ዝኒሆ ሕዚ እስቲ ዘሎ ህሉው ኩነታት? ብዙሕ ነገር ንሰምዕ ኣለና ኣብ መቐለ። ኣብ መቐለ እንዲኻ እንኻ? እወ። እሞ ንሰማዕትና እውን ሰላም ክትብሎም ኢኻ ቅድሚ ጀመርካ። ያው ብጣዕሚ ጽቡቕ ነገራት ኢና ንሰምዕ ዘለና። ሕዚ ፈታውን ጸላእን ብዙሕ ይዘራረበሉ ኣሎ። ሕዚ ግን ህሉው ኩነታት ትግራይ እንታይ እዩ ዝኒሆ? ኣብኡ ስለ ዘለኻ ሕዚ ብደንቢ ጌርካ ዝተኻየደን እቲ ሽማግለታት እውን ናይ ዝተፈላለየ ዓዲ ልኢኸሎ ይበሃል ኣሎ። ንሱ ኩሉ እስቲ ዘሎ ኩነት ብደንቢ ጌርካ ንሰማዕትና ሰላም በሎም እሞ ዘሎ ኩነት ክዝረብ ኣለዎ እትብሎ ናይ ሰማዕትና ተዛረቦም ንገረና። ኣራይ ሰላም ክብል ይደሊ ሰማዕትና ኩሉ ፈታውን ጸላእን እውን በዙራይ መንገዲ እዚ ኩሉ ንቃለሶ ዝነበርና ቃልሲ ኣብ ፍሪኡ ኣምፂና ኣለና። በዚ መሰረት ያው ደገፍትና ኮነ ሰማዕትና በዚ ክሕበኑ ይግብኦም። ሓደ ቁፅሪ እንዳበልና እንዳትሕዝናዮ መፂና ኢና። ከመይ ገይሩ ክመፅእ ከም ዝኽእል፣ እንታይ ክኸውን ከም ዘለዎ፣ በቲ ሕጊ መሰረት ክኸውን ከም ዘለዎ በቲ ዝበልናዮ ነገር ድማ ኮይኑ። ሕጂ ብዙሕ ዋላ ንሕና ኢና ንብለን ሚድያታት ኮነ ዩቱባት በለን ግዛዕ በለን ካሊእ ምጭርባር ነይሩ። እቶም ጠቕሶም ነርና ቅድሚ ሕጂ ተወዳደርቲ ዶ እከለ ተወዳዳሪ ዶ እንዳበሉ ይቐርቡ ነይሮም። እዚ ከዓ ነብዛሓኙ ተደምዲሙ ዘሎ ሕጂ ናይ ኣብይ ኣሕመድ ድልየት ከማልኡ ገንዘብ ተኸፊሎም ከምኡ ኢሉ ከም ዝነበሩ ይፍለጥ እዩ ማለት እዩ። እዚ ሕጂ ክኸውን ኣይኽእልን። ክኸውን ዝግብኦ ኮይኑ ኣሎ። እቲ ህዝቢ ትግራይ እንኮ ኣይጠልመንን። ካብ ድሮ ጀሚሩ እውን ንህዝቢ ትግራይ ህይወት ዘሕለፈ ውድብ ሕጂ ንዕኡ ዝመስል ባዕሉ መሰረት ብሕጊ መሰረት ተጣይሹ ኣሎ። ክመፅእ ግቡእ ሰብ ድማ ናብ ቅድሚት መፅኡ ኣሎ ማለት እዩ። ሕጂ ዶክተር ደብረፅዮን ብፅቡቕ መንገዲ ለዛም ክልተ ድምፂ ተዓቅቦ እዮም። ጠቕላሊ ከም ዘለዎ እቲ ምልኣተ ጉባኤ ከም ዘለዎ እዩ መሪፅዎ። ብዙሕ ጫጭው ኣይተራእየነው። ዝነበረ ናይ ትግራይ ትርክት እንታይ ይመስል ከም ምንባሩ በዓል ተው ዝነበረ ምክሪ ቤት እውን ኣመስኪርዎ እዩ ማለት እዩ። ተወዳዳሪ እባ ግዛዕ እባ ዝበሃል ዘረባ የለን። ዋላ ኣብቶም ኣፈ ጉባኤ በለን ሰለስቲኦም እዮም ተመሪፆም። ኣብ ሰለስቲኦም ዝነበረ ዘረባ እተን ዝቐረባ ናይ ዶክመንት እውን ያው ፍሉጣት እየን። ንሳቶም ፀዲቐን እየን። ፀዲቐን ያው እተን ዝቐረባ ዝነበራ ናይ ኣካይዳ ናይቲ ውዕል ፕሪቶርያ እውን ሓደ ብሓደ ኣማኑኤል ኣቕሪብወን እዩ፣ ዶክተር ደብረፅዮን ኣቕሪብወን እዩ። እዚአን ከዓ እተን ሓቂ ኣቕሪቦም እዮም። ሓሶት የብለን፣ ምውሳኽ የብለን። እተን ሓቂ ኣቕሪቦም ያው ናብ ህዝቢ ይፋ ኮይነን ማለት እዩ። ህዝቢ ትግራይ ሕጂ ግልፂ ኮይኑ ኣሎ ማለት እዩ። በዚ መሰረት መንግስትነቱ ሒዙ ኣሎ። ፅቡቕ፣ ትግራይ ኣብ ሕጂ ሓደ ጥዑይ ዝበሃል ማዕረፍ መንገዲ በፂሓ ኣላ። ካብኡ ቀፂልና እንታይ ኢና ክንገብር ንኽእል ዝብልዎ ድማ ቀፂልና ንሪኦ። ኣብዚ ሕጂ ሰዓት ናይ ኣቶ ዶክተር ደብረፅዮን ስልጣን ተረጋጊፁ ኣሎ። ካብኡ ብድሓር ሕጂ ዘለዎ ስልጣን ከዓ እንደገና ምክትል ኮነ ካቢኒኡ ንኸጣይሽ ቀልጢፉ ስታይ ተዋሂቡ ኣሎ። ኣፈ ጉባኤ በዚ መሰረት ቀልጢፍካ ኣጣይሽ ተባሂሉ ኣሎ። ሕጂ እውን ከጣይሹ ሎማዓንቲ ተኾነ ሎማዓንቲ ተጣይሹ ይውዕል ዝግምት ኣለና። ሓንቲ ኣኼባ ሓንቲ መዓልቲ እያ። ካሊእ ዝበሃል ዘረባ የለን። በዚ መሰረት ሕጂ ካቢነ ኣጣይሹ ክመፅእ እዩ ትግራይ ማለት እዩ። ካብኡ ምክትሉ ክምረፅ እዩ። ካሊእ ካሊእ ኩሉ ውድብ ፅሕፈት ቤት ግዛዕና ዝበሃል ኣብኡ ክጣየሽ እዩ። እዚ ምስ ተገበረ ንወዲያው ካቢነ ምስ ኣፅደቐ እንታይ ክገብር ቅድሚት ክገብሮም ዘለዎ ሓደ ናይ ትግራይ ሰራዊት ዝመርሕ ጀነራል ክቕመጥ እዩ። እዚ እውን ብመንግስቲ ብፕረዚደንት ናይቲ ሃገር ስለ ዝሽሞ ማለት እዩ። እዚ እውን በዚ ክሽሞ እዩ። ይፋ ክኸውን ህዝቢ ንሰራዊት ይፋ ክኸውን እዩ ማለት እዩ። ኩሉ ነገር ሕጋዊ ዘሎ መንገዲ ብሕጋዊ መንገዲ እዩ ይኸይድ። ኣብ ትግራይ ሕጂ ትግራይ ከም ትግራይ ኮይና እያ ክትማጎት። ከም ትግራይ ኮይና እያ ክትማጎት። ትግራይ መንግስቲ ኣለዋ። እቲ መንግስቲ ፀኒሑ ናበይ የብል ዝብል ናብ ክልል ድዩ ናብ ሃገርነት ድዩ ሓቢርና ንሪኦ ይኸውን ማለት እዩ። ኣጠቓላሊ ካብ ሕጂ ግን ክልል ከም ዘይትኾን ይፍለጥ እዩ ማለት እዩ። እና ኣብዚ ሕጂ ሰዓት ዘሎ መንገዲ ብጣዕሚ ፅቡቅ እዩ። ብጣዕሚ በቲ ሰብ ዝደልዮን በቲ ንሕና ንቃለሰሉ ዝነበርና ቃልስን ኣብዚ ደረጃ እዚ በፂሐ ኣለኹ ክብለኩም ይደሊ እየ። እዚኣ ክብለኩም ደሊ ብዛዕባ ናይ ትማሊ ነበረት ውዕሎ ማለት እዩ። እታ ክስታይ ተወሳኺ ኣብኡ እኒሃትን ሕቶ ናብቱ ካልኦት ቅድሚ ምሕላፍና፣ ሕዚ ታደሰ ወረደ ኣብ ደጀን ድዩ ዝኒሆ ወይስ እኒሆ ደፍቱ ቢሮ ድዩ እኒሆ? እንታይ እኒሄካ ሓድሽ ሓበሬታ ብዛዕባ እቲ ቢሮ? እንግዲህ ፕረዚደንት ትግራይ ቢሮ እዩ እቲ ናይ ታደሰ ወረደ። ሕዚ ናይ ትግራይ ብሄራዊ ክልላዊ መንግስቲ ተጣይሾ ኣሎ። ግዝያዊ መንግስቲ ዝበሃል ፈሪሶ ኣሎ። ታደሰ ወረደ እኒሆ ድዩ ሕዚ ቢሮ? እንታይ እኒሆ ትነግረና? ሕጂ እዚኣ ከመይ ነራ መስለኩም? ቅድሚ ሕጂ እውን ወስ ኣቢላ ነይረ ንእሽተይ። ምክንያቱ ክፍተት ንኸይትፍጠር፣ ምስ ናይ ፌደራል መንግስቲ እውን ዝኾነ ኣብ ትግራይ እውን ክፍተት ንኸይትፍጠር፣ እስካብ ሕጂ ዕለት ብናይ ህወሓት ውቅና ፀኒሑ እዩ። እዚኣ ማንም ሰብ ይፈልጣ ነይሩ ማለት እዩ። እቲ ውቅና ታደሰ ወረደ ክፍተት ንኸይኸውን ሲል ይፅናሕ ተባሂሉ ፀኒሑ እዩ። እስካብ ትማሊ ዝነበረ ዝኾነ ነገር ይግበር ተባሂሉ ጥራይ ከውርድን ክሸሙን ካሊእ ዶክመንታትን ከመዓራሪ ዘይኽእል እምበሪ ክፍተት ንኸይፍጠር ከምኡ ኢሉ ፀኒሑ ማለት እዩ። ሕጂ ግን ካብ ትማሊ ጀሚሩ ናብ ቢሮ ናይ ክስታይ ክኣቶ ይኽእልን ዘሎ መንገዲ መንግስቲ ተጣይሾ ኣሎ። ሕጂ እቲ መንግስቲ እውን ድሮ ከም ህወሓት ኮይኑ እዩ ንታደሰ ወረደ ሸይምዎ ነይሩ። ሕጂ እውን ህወሓት እዩ ከውርዶ፣ ከም ህወሓት ኮይኑ የውሪድዎ ዘሎ። ኦሮማይ ኣውሪድዎ እዩ፣ ወሪዱ እዩ። እቲ ርክክብ ምስ ህወሓት እዮም ዝፍፅምዎ። ሕጂ ምስ መንግስቲ ትግራይ ዘይኮነ ምስ ህወሓት ኣርክብ ክበሃል ማለት እዩ። እቲ ዘሎ መንገዲ ንሱ እውን ሕጂ ዝዕንቅፍ ይመስልን። እታ ዘላ መንገዲ ያው ካብ ትማሊ ጀሚሩ ዝኾነ ነገር ኣሎ ባዕልቶም ክገልፅዎ እዮም። ኣጠቓላሊ ግን ሕጂ ከም መንግስቲ ናብኡ ገፅ ዝኸይድ ነገር የብሉን። ከም መንግስቱ ትማሊ ብዕሊ ከም ዝፈረሶም ተነጊሩ እዩ። ከም ዘለዎ እቲ ግዝያዊ መንግስቲ ኣፍሪስካ መንግስቲ ካሊእ ተጣይሹ እዩ ማለት እዩ። ሕጋዊ መንግስቲ ንትግራይ ዝብል ማለት እዩ። ካብ ሕጂ ታደሰ ወረደ ዝበሃል ግዝያዊ መንግስቲ ዝበሃል ነገር የለን ካብ ሕጂ። እዚኣ ትፍለጥ ዘለዋ። ደገፍቲ ኢራን ዝኾኑ ዕጡቓት ሓይልታት ሑቲ የመን ንመጻብቦ ባብ ኤል መንደብ ክዓጽዎ ምዃኖም ኣብ ዘፈራርሕሉ ዘለዉ እዋን፣ ምስታ ልዕሊ 700 ማይልስ ገማግም ቀይሕ ባሕሪ ዘለዋ ኤርትራ ዝምድና ምምሕያሽ እዋናዊ ስትራቴጂካዊ ስጉምቲ ምዃኑ ክሕበር እውን ጸኒሑ እዩ። ፕሬዚዳንት ኣሜሪካ ትራምፕ ኣሜሪካ ብላዕሊ ኤርትራ ዘንበረቶ ማዕቐብ ክለዓል ምውሳኑ ተገሊጹ። ኣሜሪካ ንእገዳ ኤርትራ ክተልዕሎ ምዃና ክግለጽ ዝቐነየ ጨምጨምታ ሮይተርስ ዝረኣዮ ናይ ውሽጢ ሰነድ መንግስቲ ኣሜሪካ ከም ዘረጋገጾ ተፈሊጡ። እዚ ውሳነ ምስቲ እታ ሃገር ኣብ ቀይሕ ባሕሪ ዘለዋ ስትራቴጂካዊ ኣቀማምጣ ዝተተሓዘ ምዃኑ ተንተንቲ ይገልጹ። እዚ ስጉምቲ እዚ ኣሜሪካ ምስ ኤርትራ ዘለዋ ርክብ ንምምሕያሽ ዝዓለመ ኮይኑ፣ ኤርትራ ብስግር ስዑዲ ዓረብ ነዊሕ ገማግም ባሕሪ ዘለዋ ሃገር ብምዃና ኣገዳሲት ይገብራ። ብተወሳኺ ጎረቤት ሃገር ኢትዮጵያ ምስ እታ ናይ ነዊሕ እዋን መራጽምታ ዝኾነት ኤርትራ ናብ ውግእ ከይትኣቱ መልእኽቲ ንምትሕልላፍ ዝዓለመ ምዃኑ ተንተንቲ ይገልጹ። ኣብ ዝሓለፈ ሰሙን መጽሔት ዎል ስትሪት ጆርናል ኣሜሪካ ምስ ኤርትራ ዝምድና ክተመሓይሽን እገዳ ክተልዕልን ምዃና ገሊጹ ምስ ምንባሩ፣ እዚ ሓበሬታ ንእኡ ዘረጋግጽ ኮይኑ ኣሎ። ኣብዚ እዋን እዚ ኣብ ኢራን ዘሎ ውግእን ምዕጻው መጻብቦ ሆርሙዝን ንቀይሕ ባሕሪ ከም ኣገዳሲ መተሓላለፊ ንግዳዊ መስመር ማእከላይ ባሕርን ኤስያን ኣገዳስነቱ ኣብ ግምት ዘእተወ እዩ። ኩሉ ግዜ ቀይሕ ባሕሪ ንዓለማዊ ቁጠባ ወሳኒ እኳ እንተኾነ፣ ዞባ ቀርኒ ኣፍሪካ ግን ብሰንኪ ውግእ ሱዳን፣ ምስሕሓብ ሶማልን ስግኣት ግጭት ኢትዮጵያን ኤርትራን ተዳኺሙ ምጽንሑ ይገልጽ። ደገፍቲ ኢራን ዝኾኑ ዕጡቓት ሓይልታት ሁቲ የመን ንመጻብቦ ባብ ኤል መንደብ ክዓጽዎ ምዃኖም ኣብ ዘፈራርሕሉ ዘለዉ እዋን፣ ምስታ ልዕሊ 700 ማይልስ ገማግም ቀይሕ ባሕሪ ዘለዋ ኤርትራ ዝምድና ምምሕያሽ እዋናዊ ስትራቴጂካዊ ስጉምቲ ምዃኑ ክሕበር ጸኒሑ። ዝምድና ኣሜሪካን ኤርትራን ንዓሰርተታት ዓመታት ዛሕቲሉ እዩ ጸኒሑ። ብመሰረት ሮይተርስ ዝረኣዮ ሰነድ፣ ሚኒስተር ጉዳያት ወጻኢ ኣሜሪካ ናብ ዝተፈላለያ ሃገራት ኣብ ዝለኣኾ መዘክር፣ ኣሜሪካ ነቲ ፕሬዚዳንት ጆ ባይደን ኣብ 2021 ዝፈረመሉ እገዳ ዘንብር ኣዋጅ ኣብ ከባቢ 4 ጉንበት ክትስርዞ ምዃና ይገልጽ። እቲ ኣብ 2021 ዝተነበረ እገዳ ሰፊሕ ኮይኑ፣ ንወተሃደራዊ ትካል ኤርትራ፣ ንገዛእ ሰልፊ ህግደፍ ህግደፍ ከምኡውን ሓላፊ ሃገራዊ ድሕነት ኤርትራ ዝዓለመ እዩ ነይሩ። ኤርትራ ብ1993 ካብ ኢትዮጵያ ናጽነታ ካብ እትረክብ ጀሚራ ብሰንኪ ዝተፈላለዩ ዞባውያን ምስሓባት ኣብ ትሕቲ ዝተፈላለዩ እገዳታት ክትጸንሕ ደሪኽዋ እዩ። ኣብ 2009 ኤርትራን ዕጡቓት ኣልሸባብ ሶማልያ ትድግፍ እያ ብዝብል ክሲ ደሓር መርትዖ ዘይተረኸቦ ብሕቡራት ሃገራት እገዳ ተገይርላ ነይሩ እዩ። ኣብ 2021 ዝተነበረ እገዳ ድማ ምስቲ ኣብ ሰሜናዊ ክፋል ኢትዮጵያ ማለት እውን ኣብ ትግራይ ዝነበረ ደማዊ ውግእ ተታሒዙ ዝመጸ እዩ። ላዕለዋይ ኣማኻሪ ፕሬዚዳንት ትራምፕ ኣብ ጉዳያት ኣፍሪካ ማሳድ ቡሎስ ነዚ ጉዳይ ኣብ ምስላጥ ዓብዪ ተራ ይጻወት ከም ዘሎ ጸብጻባት ይሕብሩ። ቦሎስ ኣብ መወዳእታ ዝሓለፈ ዓመት ምስ ፕሬዚዳንት ኢሳያስ ኣፈወርቂ ኣብ ካይሮ ተራኺቡ ሰፊሕ ዘተ ከም ዘካየደ ሮይተርስ ይገልጽ። ፕሬዚዳንት ኢሳያስ ኣፈወርቂ ኣብ ዝሓለፈ ሓምለ 2025 ኣብ ዝሃቦ ቃለ መሕተት ነቲ ኣብ ናይ ባይደን ግዜ ቋሪጹ ዝነበረ ዝምድና ሐዲስና ክንቅጽሎ ክንክእል ኣለና፣ ክንቅጽሎ ኢና ክብል ድልውነቱ ገሊጹ ነይሩ። እቲ ምስ ኣሜሪካ ዝግበር ጽምዶ ድሕሪ 2026 ክጅምር ምዃኑ እውን ጠቒሱ እዩ። ዳይሬክተር ፕሮግራም ኣፍሪካ ኣብ ኢንተርናሽናል ክራይሲስ ግሩፕ ምሪቲ ሙቲጋ ምዕጻው መጻብቦ ሆርሙዝ ማለት ቀይሕ ባሕሪ ዝያዳ ውድድር ዝረኣየሉ ቦታ ክኸውን ማለት እዩ። እዚ ድማ ኣሜሪካ ኣብቲ ዞባ ዝለዓለ ተገዳስነት ከም እተርኢ ዘመልክት እዩ ኢሉ። እንተኾነ እቲ ውሳነ ተቃውሞ እውን ይገጥሞ ኣሎ። ተጣባቂ ጉጅለ ፍሪደም ሃውስ ንኤርትራ ከም ወተሃደራዊ መላኺቲ ሃገር ብምግላጽ ምስ ሰሜን ኮርያ ብማዕረ ከም ዝሰርዓ ጠቒሶም። በዓል ስልጣን ስለያን ሚኒስትር ጉዳያት ወጻኢ ኣሜሪካን ዝነበረ ካሜሮን ሃድስ ኤርትራ ካብ 1993 ኣትሒዛ ዝተኸለቶ ዕስክርናን ምልካውነትን ሒዛ እያ ትቕጽል ዘላ። ስለዚ ኣሜሪካ ነዚ እገዳ ብምቅላላ እንታይ እያ ክትረብሕ ክብል ይሓትት። ተሓጋጋዚ ጸሓፊ ጉዳያት ወጻኢ ጉዳያት ኣፍሪካ ነበር ቲቦር ናዢ ብወገኑ ኣሜሪካ ምስ ሶማሊላንድ ዝምድና ክትምስርት ከም ዝሓይሽ ይምጉት። ዞባውያን ዲፕሎማሰኛታት ከም ዝገልጽዎ እዚ ኣሜሪካ ክትወስዶ እያ ዝበሃል ዘሎ ስጉምቲ ዋሽንግተን ነቲ ኢትዮጵያ ብሓይሊ ኣፍ ደገ ባሕሪ ንምርካብ ትርእዮ ዘላ ድልየት ከም ዘይትድግፍ ዘመልክት መልእኽቲ እዩ። እቲ ሮይተርስ ዝተመልከቶ ሰነድ መንግስቲ ኣሜሪካ ብሓይሊ ኣፍ ደገ ባሕሪ ንምርካብ ዝግበር ዝኾነ ፈተነ ከም እንቃወም ንኢትዮጵያ ብተደጋጋሚ ገሊጽናላ ኢና ይብል። ኣብ ዝሓለፈ ዓመታት ኣብ መንጎ ኣዲስ ኣበባን ኣስመራን እናኸፈ ክመጽእ ዝጸንሐ ወጥሪ ናብ ካሊእ ደማውን ኣዕናውን ኲናት ከየምርሕ ንህዝብታት እተን ሃገራትን እቲ ዞባን ዓብዪ ስግኣት ኮይኑ ኣሎ። ኢትዮጵያ ስርቲ ናይ ጂኦግራፊ ኮይና ኣይክትነብርን ክብል ዝስማዕ ቀዳማይ ሚኒስትር ኣብይ ሃገሩ ተጠቃምነት ወደብ ጥራይ ዘይኮነ ኣብቲ ዞባ ብበዝሒ ህዝብን ቁጠባን ዝዓበየት ሃገር መጠን ኣፍ ደገ ባሕሪ ክትውንን ኣለዋ ክብል እዩ ዝምጉት። መራሕቲ ኢትዮጵያ ነቲ 1993 ዝተፈጸመን ምእዋጅ ሓርነትን ናጽነትን ሉዓላውነትን ኤርትራ ኣብ ምልክት ሕቶ ክሳብ ምእታው በጺሖም ከም ዘለዉ ይፍለጥ። ሚኒስተር ጉዳያት ወጻኢ ይኹን ሚኒስተር ፋይናንስ ኣሜሪካ ብዛዕባ እዚ ንዝቐረበሎም ሕቶ ዛጊድ ምላሽ ኣይሃቡሉን። ሚኒስተር ዜና ኤርትራ ኣይተ የማነ ገብረ መስቀልን ፕሬስ ሴክሬታርያት ቀዳማይ ሚኒስተር ኢትዮጵያ ቢልየነ ስዩምን እውን ንዝቐረበሎም ሕቶ ኣይመለሱን። እቲ እገዳ መዓዝ ብወግዒ ከም ዝለዓል ዛጊድ ኣይተፈለጠን። ኤኒወይ ንሎማዓንቲ ዝነበረ ቪድዮ እዚኦም ይመስሉ ነይሮም። ኣብ ቀጻሊ ብኻልእ ቪድዮ ክምለስ እየ። ሰላም ሰላም።